نايلومي مصنعتنا كمت أنتو يكبلو زتصنحكو كاب يوحنس وانجيل مئراف 11 كاب 10 شوعاتك 30 شوعاتني 10 شوعاتن 10 شمونتن بمنباب كجمري مالتي كم زيبل شو يسوس مسمت أم مقابر 4 معلت جيرو رخبو مقرب بيتانيا يروساليم أستات 10 حموشتا استاديوس أبيليو يبلنا مالتي إذا خبل زي كاب زحلف سمون زقت على خفليو زحلف سمون كم زرعنايو يسوس ندك أمزامرتو نعناي نابندال أزار مسبولهم توماس نتوم بتصوتو انتايلوهم نيرو نحناون مسؤخن موت نخيد إلو كم زد تبابو عمن كلاتهم دما مس يسوس بقى كم توماس زبولو نهموتو زعينتو مس يسوس قعزوهم جمرو رئيناينا دوابيلنا نيرنا مالتي أبزنا لهم مصنعت دما اتقالك جمر كله انتايبل شعو يسوس مسمت عم مقابر 4 معلت جيرو رخبو يبلنا ويتا يسوس كابت زنبورو لو سفرا نقيلو نابيتانيا نابندا مارتا عدي مسمت اتحاميمو زنبر العزار مويتو تقابيري يتنحوو كم تابز حلف سمون زرعنايو نال عزار موت نيسوس زي تتصبيو نجر كم زي كونه نقول لحنا ردي حق ايدو يسوس العزار كم زموت مويتوون كم زتنس ويتا اقديمو يفلت نيري نزي سلاز فلت اون ايو محمامو سميعو خلو كسع مويتو زقبر عبت زنبرو لو سفرا كلتا معلت تصنيحو ويتا يسوس اتزفكرو الازار حاوت زفكران مارتان ماريامن كم زحمم مسمع ناي غويتا ملاش انتاي نيرون دحر إلنا صبوق يركم سمعوني الزحمام زي ود املاخ بؤوم انت خبر نخبر املاخ ينبر نموت ايكونن زبل نيرو ناي غويتا ملاش ابز حلف سمون كم زرعناي ابز غويتا كلتا اقدس نطبي تزاريبو نزقال كنا نبب كولنا كلتا عقدستي حتوتات كن حاتت كاسكو سناي كويني سمعني غويتا زحمام زي ود املاح بقوم انت خبر نخبر املاح ينبر نموت هيكونن كبل كله انتاي مالتي لنا كن حاتت امبورتانت كوينو رخيبيو مالتي غويتا يسوس ابز كلتا حسابيو ززارب زلو ود املاح بقوم انت خبر زبل تحدى ود املاح بقو خبر زبل كون كله اتخال اي حساب دما نخبر املاح يزبل مالتي سلازي نزوم كلتا حسابات انتاي مالت مخانم كنفلطم ازي اقداسي ويتا يسوس ندق مزامرتو اسئبو نابتي الازار تقبير اللي سفراز زمصه سلامنتاي اندحر إلنا كمتي اب قطر 4 بعلو يسوس زبلو بتموت كخبرن كبر እግዚአብሔር بؤخ ግለጽኒ አሜን ዶ ጎይታ ኢየሱስ ካብትስ ነበሮ ስፍራ ናቢተንያ ዝመጻሉ ምክንያት ክብር እግዚአብሔር ክገልጽ አሜን ንሱ በትሞት ክخبرን ክብር እግዚአብሔር ከአኡ ክገልጽኒ እግዚአብሔር ስሙ ብሩክ ይሁን ወደ አምላክ ከመይልዩ በተሕማም ወይ በሞት አልአዛር ዝخبر اتن خبر املاخ ينبر نموت ايكونن زبل حساب كانتاي مالتيو እግዚአብሔር ከመይልዩ በትናይ አልአዛር ሕማም ይኹን ሞት ክብር ዝወስድ እንደሕር ኢልና በቲ ኣብ ህይወት አልአዛር ዝኸውን ተአምራትዩ አቦ ክብር ዝወስድ አሜን ዶ አቦ በሞት አልአዛርን ከሞት በመትንስኡ አይኮንን ዝخبر ጽቡቅ ጌርኩም ስምዑኒ በቲ እትትንሳኤ ዘምጾ ውጽኢትዩ አቦ ሆነ ኢየሱስ ዝخبሩ አሜን ስለዚህ ተخبሪ ብዙሃት በትዝ ተፈጸመ ተአምራት ና መንግስት አምላክ ምእታዎም ይንበር አልአዛር ካሞት በመትንሱ ይኮነ ከምታ አንቶ ይዝቦሎ ቴዲ ሃዊ ይዝብሎ ዝነበረሲ አልአዛር ካሞት ተንሲዩ ሞይቱ ይኻ ግን ናይ አልአዛር ሞይቱ ምትንሳ ንብዙሃት ንምትንሳ ወይ ድማ ንብዙሃት ንህይወት ኮይኑ እግዚአብሔር ይመስገን እቲ خبر ንሱ አቦ በዚህ خبريو እንበር ንሞት አይኮንን ክብል ኮሎ አልአዛር ክትንስእ ኮሎ በቲ ዝኸውን ሚራክልስ በቲ ዝኸውን ተአምራት ወይ ድማ ተአምራት ዘምጾ ውጽኢትዩ ኢየሱስ ኮነ አቦ ዝخبሩ እግዚአብሔር ስሙ ይባረክ ንአልአዛር ሕማም ወደ አምላክ ብኡ ወይ በትሕማም ምን ተخبر ካብ ኮነ መሕማሙ ኮነ መሟቱ ፍቃድ እግዚአብሔር አቡ ከም ዘሎ ይዝቃል እዚ በግልጽ ዝነግረና ዘሎ
ሓደ ጊዜ ከምዚ ፓስተር ቴዲ ክብለና ዝጸነሐ ሞት ፍቃድ አምላክ ኮይኑ ዘይስማዓና ነገር አሎ አንተ ሓፍቲ አዳማይ ትደውለለይ ነራና ብዛዕባ ሓደ ጉዳይ በቃ ጸልየለይ ገሌላ ትነግረን ነራና اسمع إذا حافتي يبلان يرن كله كلتيو بقى إجزابير فقادو خوينو اتتدليو نجر اندحر كوينو صبو انت زي كوينو خا صبو مزبل كوا كتقبلو خبيدوا مغنياتهم نسا تصلي لي تبلن نزلا كهون ياتدليو نتي ساتدليو نجر كهون املاك كحابرو املاك ما حتو مخغبرو لي انا خايبلان يره كل جيزي أب كن مجزيابير بقى تصلوتي حيز كتقرب خلقي فؤاد كتنغريو دليت كتنغريو كم تي يسوع كريستوس غبرو مالتي أبو فؤاد كتخوينو إذا تقوى أزي أكاباي تحلف جن فؤاد كامبر فؤاد أيكون زبلو كل حنا نبصلوت كنقرب كلنا كم زعينت مينتاليتي حيزنا كنقرب كم زلنا ينغراني ره مالتي كتقبلو خبيدوا فتاوي صلئي نعاخ حغوسكيله انا كم زي يغبرني بقى انا اغزابير فؤاد اب هيوت كخون طراي زصلي فؤادو خوينو زنغر تخويدو مرحبا فؤادو انت زي خوينو دما مرحبا مغنياتهم انا نسخن فؤاد اغزابير كنبر تصوعنا سباتينا يسوس غويتا امين دو سلازي سي ابزي مموات الازار فقاد اغزابير زي مسلم بزحات نيروميو فقاد اغزابير ني الازار مموات بقى فقاد اغزابير كم زي كونه زقطرو باملاك كم ترغمو ويدما باملاك كم زصلهم زقطرومون ايسانوني اغزابير سمو يبارك سلازي حدا غيزي اب هيوتنا زخونو نغرات فقاد اغزابير زي مسلو نغرات كسع اغزابير بمنفسو زي غلصلنا اب اغزابير افنا خنكفت اب اغزابير افنا خنلاق صبو ايكونن سلازي سي محمام الازار كون ممواتو فقاد اغزابير ابو خمزلو يو زقال زنغرنا زلو اندحركمو خوينو انا نسخاتكمن اتي فقاد ابو انتايلنا خنا حاتيتي زلنا ابزي غويتا يسوس صبو غيركم سمعنا قدسان غويتا يسوس دراما كسرح وي مرئيت كرئي لي يكونن الازار حميمو كسا زموت كسا زقبر تصبيو حق ايده قدسان نعنا كنتنسو يلنا بيتنا مصي موت نال ازار علامه سلازلوي بموتن تنساون كغبرو زدلي نجر سلازنبرو ابتم زفقروم سدران اب الازارن چكينو غويتا كو چكينو لومي كو قدسان غويتا كو چكينو لومو كوي غويتا كابز قال زنتاكم تمهارو اندهاريلكم غويتا فؤادو چكاني اب فؤادو چكاني እግዚአብሔር تنملخو املاح منفس املاح زاربنا لو كابت صحافكو وصا ايزي نغركم الله እግዚአብሔር افؤادو چكاني ابودو چكينو ابو تاصوا مريرات تخولا اتي اب قدم ازولو مكرا سقاي مسرع اي غويتا يسوس ناي دم رحصنا رحصه ابو فؤاد كاتو خوينو ذا صوا خباي تحلف يلو مصلي ابو نو فؤادي بزخ تحلف يلو عسقط ابيلو ابو يصقط حدا غزي مرير كون خلي نحنا نحلفو خلنا مس حلفنا يوغن سناي امين دو مس حلف كايو يمقر مس حلف كالكان زي خاطب እግዚአብሔር ስሙ ይባረክ ابو خبر كله يسوس خبر صبو غيركم سمعنا قدساني يسوس كخبر كله خا بتسمساسالي ابو يخبر يسوس ابل علموت سلطانو كغلص كله بزوحات كابت زرعيو نجر تبغيسوم ناملاك كبر خويو ابو بزو خبرت متن دما يسوس يخبر مالتي ابزي امبورطانت نتبخ زارب يزدل እግዚአብሔር ይመስገን سيزي غويتا يسوس ازحمام زي ود املاح بقوم انت خبر نخبر املاح ينبر نموت ايكونن كبل كله كمتي ابلا على خبلو تصنحكو بتي ود املاح زغبرو غبري املاحن وصيتن يو ابو زخبر مالتي كبرن غويتا يكون صبو غيركم قدوسان سمعني فؤاد ابو خنغبر كلنا نغويتا نخبرو لنا ابو تخبيرو دما نحنا مسؤول نخبر مالتي ترجم زخنا نبوصن حنا نسي نبو زي خبر ابو فصيمو اي خبروني اذا خنفلط يغبانا قال املاح اب قداماي صاموئيل 2:30 كمز يبل سلازي
እግዚአብሔር አምላክ እስራኤል ከምዚ ይብላሎ አነስ ንቤትካን ንቤት አቦኻን ንዘል ዓለም አብ ቅድመይ ክመላለሱ ብርግጽ ኢለም ነበርኩ ሕጂ ግና አነስ ነቶም ዘኽብሩኒ አኽብሮም ጽቡቅ ጌርኩም አስምሩላ አነ ነቶም ዘኽብሩኒ ንእግዚአብሔር ምሰኽበርካ ይዘኽብረካ ከቢርካ ይኮንካን ንእግዚአብሔር ተኽብሮ ዝሰምዓኒ ሰባሎ ዶ ከቢርካ ይኮንካን ንእግዚአብሔር ተኽብሮ አኽቢርካ የኻ ትኸብር ኢየሱስ ክርስቶስ ጎይታይ ኣብዚ ዘመን እዚ ተገላቢጦሽ ኮይኑ እምበር ንእግዚአብሔር ምሰኽበርካ ይዘኽብረካ ከቢርካ ይኮንካን ተኽብሮ ጎይታይ እግዚአብሔር ታይሉ በዓሉ አነስ ነቶም ዘኽብሩኒ አኽብሮም እቶም ዝነዕቁኒ ኸኣ ክሓስሩዮም እሞ እዚስ ካባ ይርሓቅ ይብል እግዚአብሔር ይብለና ነቶም ዘኽብሩኒ አኽብሮም እቶም ዝነዕቁኒ ኸኣ ክሓስሩዮም ማለት ፍቃደይ ዝገብሩ ከም ፍቃደይ ዝመላለሱ ኸብሩዮም ፊኒሽ ንፍቃደይ ዘይነብሩ ብፍቃድ ገዛእ ርእሶም ዝመላለሱ ፍቃዶም ዝገብሩ ንፍቃዶም ዝነብሩ ድማ ክሓስሩዮም ማለት እዩ ጎይታ ንነፍስ ወከፍና ፍቃዱን ብምግባር ንዑ ክነኽብሮ ንኽብር እግዚአብሔር ነቢርና ክንሓልፍ ይደግፈና አሜን ጎይታ ኢየሱስ ሓደ እዋን ንደቀ መዛሙርቱ ነቶም ኩሉ ሓዲጎም ክስዕብዎ ዝጀመሩ ደቀ መዛሙርቱ ከምዚ ኢልዎም ነይሩ ሽዑ ኢየሱስ ንደቀ መዛሙርቱ በሎም ጽቡቅ ጌርኩም ስምዑኒ ጎይታ ኢየሱስ ነቶም ኩሉ ሓዲጎም ዝሰዓብዎ እዩ ነዚ ቃል እዚ ኣብ ማቴዎስ 16 ካብ 24-25 ተዛሪቦ ሽዑ ኢየሱስ ንደቀ መዛሙርቱ በሎም ንህይወቱ ከድሕና ዝደሊ ከጥፋእ እቲ ንህይወቱ ምእንታይ ዘጥፋእኻ ክረኽባ እሞ ክስዕበኒ ዝፈቱ እንተሎ ህይወቱ ቀቢጹ መስቀሉ አልዒሉ ይስዓበኒ ኢሉ ኣብ ማርቆስ 8:34 እውን ደጊሙ ነቶም ህዝቢ ምስ ደቀ መዛሙርቱ ጸዊዑ ኣብቲ ናይ ማቴዎስ ንደቀ መዛሙርቱ ይዝብል ኣብ ማርቆስ ድማ ነቶም ህዝቢ ምስ ደቀ መዛሙርቱ ጸዊዑ ድማ በሎም ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ ገዛ ርእሱ ይቕበጽ መስቀሉ የልዕልሞ ይስዓበኒ ኢሉ ኣብ ሉቃስ 9:23 ድማ ንኹሎም ከዓ ደድሕረይ ክስዕበኒ ዝደሊ ንኹሉ ኣብዝኻ ንኹሎም ከዓ ደድሕረይ ክስዕብ ዝደሊ ነፍሱ ይቕበጽ መስቀሉ ኣብ ጸጽባ የልዕልሞ ይስዓበኒ ኢሉ ጽቡቅ ጌርኩም ስምዑኒ ጎይታ ኢየሱስ እንታይ ኢሉ ክስዕበኒ ዝፈቱ እንተሎ ህይወቱ ወይ ነፍሱ ቀቢጹ መስቀሉ ኣብ ጸጽባ የልዕልሞ ይስዓበኒ ኢሉ ይስዓበኒ ማለት ብቀላል ትግርኛ ንፍቃደ ይንበር ማለት አሜን ከምዚ ነዚ ቃል እዚ ነንብቦ ዘለና ድማ ንጎይታ ክንስዕብ እንድሕር ኮይና ኣቀዲምና ክንገብሮም ዝግቡኡና ነገራት ኣለው እቲ ቀዳማይ ክንገብሮ ዝግባአና ነገር እንታይ እዩ ህይወትና ነፍስና መቕባጽ እዩ ሓደ ክርስቲያን ነፍሱ እንድሕር ዘይቀቢጹ ኣገልጋሊ ናይ ጎይታ ክኸውን ኣይክእልን ነፍሶም ዘይቀበጹ ኣገልገልቲ እዮም ንጎይታ ኣሕሲሮሞ ዘለው ነፍሶም ቀቢጾም ዘይሰዓብዎ ንፍቃዱ ዘይነብሩ ኣገልገልቲዩ ኣገልግሎት ናይ ጎይታ ኣሕሲሮሞ ኣዋሪዶሞ ዘለው ህይወትና እንድሕር ቀቢጽና መስቀልና ንምልዓል ኣይክጸግመናኒ ህይወትካ መስቀበጽካ ያኻ መስቀል ተልዕል ነፍሱ ዘይቀበጸ ሰብ መስቀሉ ከልዕል ኮነ ክስዕብ ኣይክእልን ዋላ እንተሰዓበ ዋጋ ዘኽፍል ነገር ክመጽእ ኾሎ ህይወት ዝጠልብ ነገር ክመጽእ ኾሎ ንድሕሪት ምምላሱ ዘይተርፍ እዩ ስለምንታይ ብዛዕባ ዝኽዛረብ ደሌ ክሳዕ ቀቢጽና ዘይሰዓብና ኩሉ ሳን ፍቃድ እግዚአብሔር ክነብር ከምዝ ጸግመና ክዛረብ ስለዝደለኹ ጎይታ ኢየሱስ እቶም ዝሓለፉ ግዜ እምኒ ዘልዓሉሉ አይሁድ ከኦትልዎ ለይትን መዓልትን ምኽሩ ዝመኽሩ ኣቦቶኦም ኮሎዩ ፍቃድ ኣቦ ክፍጽም ንኣልዓዛር ከተንስእ ንማርያምን ንማርታን ከምኡን ምስኦም ዝሓዘኑ ቤተሰቦምን ጎረባብቶምን ሓዘኖም ናብ ሓጎስ ንምልዋጥ ናብ ቢቴና መጽዩ ጎይታ ዋጋ ከፊሉ ናብ ቢቴና መጽዩ ቀተልቱ ኸለው ጥሒሱ ወጽዩ ጎይታ ኢየሱስ ካብ ፍርሃት ነፃ ኮይኑ ይመላለስ ነይሩ ጎይታ ኢየሱስ ክርስቶስ
كميليو كفرحات نتأخوينو زملالس نيرو اندحر إنا بزي فقاد أبو أبهيوتو منم زخوون نجر كم زي لوس لزفلتي لومي حرقت وطيقا يسوس كريستوس قويتاي بزي أنا حج الزاربو زلوخونا اكزيابير قال حقي حرقت وطيقا آمين دو سلمنتاينا نفرح اندحر إلنا سلمنتاينا عبيخو نيشتاي نجر زفرحنا اندحر إلنا إذا مسترسل زي تردأناي سمعني بزي فقاد أباب هيوت كامنهم زخون نجار يلا إذن ده حرفالتنا مفرح زبحالي لني يسوس كريستوس قويتاي بعلو قويتاي يسوس بزعبازي حساب زي أماتيوس أسرته كاب إسران شمونتن ساسلاتان حدن كمون أبلوك أسرته خلته كابر بعتك شواتك مهر كله كم زيلو الله انتايلو نتي نفسن سجان أبقى حنم كتف زكالو دا عزيهم فرحوا بر نتوم نسجا زقفلو ننفسنا مقتلا زي كالوم أي تفرحوا كلتا أفضو بأسارة يشريت أيقونان حنتي كاباتاتن بزي فقاد أبوهم أم مدري تودقن آمين بزي فقاد أبوهم تبلك على سمرو لي صغر رأسهم كلن كوا قصراتين يلو بزعبانا خزارب كله امبارسك نسخاتكم كبزوحات أعواف تبلتيهم أي تفرحوا إذا ما لازم تايو ناتكم صغري أي زين أواف مش بزعبا زين أواف قدلني لنا ناتكم كو صغر رأسهم كاي ترفسي صغر رأسهم كاي ترفسي قصراتين بقى حنت صغر كمان بزي فقاد እግዚአብሔር አይተወድቅን ያሃባኻ አሜን ዶ نعهاتكم إلو أبلوكاسكا نعهاتكم نعرخي أبلوكم علىكم سجى نزقتلو دحرتي كابوني نزقبرو نزيبلهم أي تفرحوا نمن كم تفرحوا جنا كريئكم نتمس كتلس أب جهنم كدربي سلطان زلوا نعو فرحوا هو نعو فرحوا أبلوكم علىه حموش تأفضل نخلي تأثارين شيء أيقونن أب قدم أملاخ كاباتاتن حنتقوا أي ترسعنايل نسخاتكم كلن صغر رأسهم كوا قصراتين انبعر كبزوحات أعواف تبلصيهم مو أي تفرحوا لو مزفرحكم علىهم I have a good news أي تفرح بلكالو قويتا آمين بزي فقادي حدا نجر أب هيوت كا زفتسم نجر يلن بزي فقادي أب هيوت كي زخون زفتسم نجر يلن بلكالو يبلكلو يسوس قويتاي ترجم زخنا نبوت أنا حنا قال انتا يندحر إلنا بزينا أبو فقاد أب هيوتنا زخون نجر كم زي اللو يزقال زي نجر الناس زلو إذا انت تردي إنا تراينا نفقاد إجزابير بزي سقا مقا خنبر نخل مبزحتنا جن نزس لنزنقعو أب هيوتنا زي تتقبنا ينجر كقطمنا خلو نفرح كفقاد أبون نزل لق مالتي حق إيدو أب قولوسي سلسته كاب حدك سبع أربعة كم زبل قالالو طبو كيركم سمعني منفس أملاق نزقال الزخنص كتن خلوخو نعي بمنفسو زمحار النقال حدا خيترفكو يزنقركم زلوخو أب قولوسي سلسته كاب حدك سبع أربعة كم زبل قالالو داقيم مس كريستوس تنسيقهم انتخوينكم سي نت كريستوس أب يمان أملاق تقميت وزلو نتي أبلع الزلو دليو مويتكم يخوم تحيوتكم دما مس كريستوس أب أملاق تصوير اللامو أبلع الزلو حسابو أم مدري زلو يكون كريستوس يوتنا مزقلت شعون السخاتكم مسؤول بخبري كتقلت يخوم يبلنا سمعوني اندحرني هيوتنا نكزابير وفينا لنا اندحرك على أملاق زبلنا بحقنا أمنو خوينا كم توم زحالفونا امنتا بوتاتنا نكزابير أبو أسميرنايو زينا حالفلو مخنيات منم يلا سلامنتاي نفقاد أبو زين نبر اندحر الكمني كم تقال أملاق زبلنا نتي ناي سماي ندلي سلازيلو ناي حق ايدو قدسان كم زب قولوسي سلستهنا نبوت أنا حنا أنا نسخاتكم من كم تقال أملاق زبلنا نتي كريستوس أبيمان أملاق تقميت وزلو نتي أبلع الزلو خندلي نتي بلع الزلو كنا حسب يزقبقنا انت هنا مبزحتنا كم تقال أملاق زبلنا ننبر سلازيلونا بمدراوي نجر كنتألالف كلنا نركب مالج مصحف قدوس دليو كترخو بيهم يبلنا أمثالي سانسلستان شوعات دما بإنجليزية هم بقولكمه for as he thinks in his heart so is he
eat and drink he says to you but his heart is not with you ይብለና ማለት እዚ ንምንታይ በእንግሊዝኛ አንቢበልኩም መሲልኩም ሰብ ከምቲ ዝሓስቦ ኮሙ ይዝብለና እዚ ቃል እዚ ኣብ ትግርኛና ኮሙ ዝብል ቃል ስለ ዘይብሉ ነዛ ቃል እዚ በእንግሊዝኛ ከምበልኩም ደለ ዘለኹ መጽሐፍ ቅዱስ ኣብ ምሳሌ 23 ሸዓተ በእንግሊዝኛ ሄድኩም ከተሓስቡ ከለኹም ሰብ ከምቲ ዝሓስቦ ኮሙ ይብለና እንደልዮ እንደሕሪ ንረክብ ኮይና ጽቡቅ ጌርኩም ስምዑኒ እንደልዮ እንደሕሪ ንረክብ ኮይና እንደሕሪ ሰብ ከምቲ ዝሓሰቦ ኮሙ እንደሕር ኮይኑ ህይወትና ናይቲ እንደልዮን እንሓስቦን ውጽኢት እዩ ማለት እዩ ክደግመልኩም እፈቱ ማለት እዩ እንደሕሪ ሰብ ከምቲ ሕጂ كنبو صنحنا دلي كترخبو يخوم اندحر يلو مصحف قدوس مو زدلنا نركب اندحر كوينا مصحف قدوس دما سب كم تزحاسبو كومي اندحر يلونا اندحر سب كم تزحاسبو كومو اندحر كوينو هيوتنا نايتي اندليون نحاسبو وصيتو مالتي حقيدو اذا نبو صنحنا قال قليل قال ايكونن اندحر هيوتنا مس كريستوس اب املاح تسويرالا بزعبا هيوتنا خنفرح يغبانا مغنياتهم نتا مس كريستوس اب املاح تسويرا زلا هيوتنا مانم كرخبا سلازيكل مالتي امين امين كابزا ابي جود نيوز انتالو ጎይታ ኢየሱስ ከምቲ ቶማስ ዝገለጾ ከኦትሉ ወዝደሉ ሰባት ከም ዘለው እንዳፈለጠ ኣብ ቅድሚኡ ናይ ሞት ሓደጋ እናንጸላለዎ እዩ ፍቃድ እግዚአብሔር ንምግባር አስታት 15 ስታዲዮስ ከምቲ አንቶ ኢዮባ ዝብሎ ዝነበረ 3.5 ኪሎሜትር ተጓዒዙና ቢታንያ መጽኡ ካብዝን ንመሃሮ እንታይ እንደህር ኢልና ንፍቃድ አምላክ መንባር ክሳዕ ክንደይ ዋጋ ከም ዘፍክፍለና ኢና ካብዝ ክፍል ንመሃር ዘለና ወላ እኳ ንፍቃድ እግዚአብሔር መንባር ዋጋ ዘኽፍል እንተኾነ እቲ ክብሪ አብኡ ስለዝኾነ ነፍስ ወከፍና ነዚ ነገር እዚ ክንጭክን ይግባአና ክብርን ጎይታ ይኹን ዝገርመኩም كل ساعة اندحر استبهلنا صبوق غيركم سمعوني لومي حاراناي موصا معالتي እግዚአብሔር ይመስገን لومي بقال املاك نصا نوصالو سنسلتنا زبتا تخلو معالتي نغركم الله زغرمكم كل ساعة اندحر استبهلنا كمتي اتنسمعوناي دابلوس دمصي يكوننا بهيوتنا زخون مسخاخر اللهكم دو نا እግዚአብሔር ሰባት اللهكم دو كل ساعة عند حراس تبهيلكم كمتي دابيلوس زسمعنا دمسي ايكونن ابهيوتنا زخون صلاي كل ساعة متان نقدميت كاين خيد كاين سقوم فقاد እግዚአብሔር نخاي نغبر زلخوم دمصታት አለው ሎሚ ነግረካለሁ ድምጽ ሰሚኻ መጽኻ ትኮን ትخليኻ ክትመውት ይኻይሉ ካውን መጽኻ ትኮን ይኻላ በቃ ተሪፉክ ዘሎ ዘመን ሓጽር ዘመንዩ ኢሉክ መጽኻ ትኮን ይኺ እዚ ናይ ጸላኢ ድምጽ ኢየሱስ ክርስቶስ ጎይታ ኢየሱስ ናብ ቢታንያ ከይዱ ፍቃድ አቦ ከይፍጽም በቶማስ ሓሊፉ ዝመጸ ድምጽ ነይሩ ሓቀይዶ ቅዱሳን ቶማስ ይዛረብ ቦምበር እዝኮ ድምጽ ዳግቢሎስ ኮይ እዝኮ ድምጽ አጋንንቲ ኮይ አልዓዛር ከይትንስ እስተገብረኮ ውዲት ኮይ እቲ ቶማስ ተዛረቦ ዘረባ ሐቂዩ አይሁድ ንኢየሱስ ቀትልዎ እምናል ኢሎምዶ ነራ እዋል ኢሎም ነራ ነዛ ሐቅ እዚ ኢየሱስ ንፈልጦ ይኮ ቅዱሳን ልዕሊ ዝ ሐቅ ግና ካልና እግዚአብሔር ሐቅ ሎ ነግረካለሁ ልዕሊት ዝሰማዓኻይ ናይ ዳቢሎስ ሓሶት ናይ እግዚአብሔር ሐቅ ሎ እግዚአብሔር ይመስገን መብዛሕቲ ጊዜ ኣብ ክንድነት እግዚአብሔር ዝዛረበና ነአምን ካልኦ ድምጽታ ስለነአምን ካብ ኢዮና ክንቦክር ኮለና ንርከባሎና ሎምን እንቃሕ ቅዱሳን ሎምን እዚ ነገር እዚ ክነስተብለሉ አገዳሲ ኢየሱስ ነቲ ካብ አፍቶማስ ዝሰምዖ ድምጽ ሰሚዑ ደው አይበለን አሜን ዶ كيدو فؤاد أملاك كجبر كله ينابز نرئيز لنا لو ما أنا نقرأكم الله تلاقي نبزح نمبزحتنا تلاقي سي يجرمكم يو تلاقي نمبزحتنا كم زين دا جبرة كين سجوم غيرو نازله تلاقي نمبزحتنا كم زين دا جبرة يو كم زين سجوم غيرو نازله قدسان لو ما بزي حق بزوحات كنا ملتينا آمين قدسان
اتحقي اتصلعي زبلنا زي كونس اتسماين مدرن زفطر املاخنا زبلو يو تحقي اتحب هيوتنا كم تتصلعي زبلو زي كونس كم تغزابير زبلو كم تغزابير زبولو يزخون امين سلازي كابلومي جميرنا كاين سغوم فقاد ابو خاين فصم زمصو دمصታት ካብ ድምጽ زحالف حيل خم زيبلهم فليتنا نفقاد እግዚአብሔር ሰጋ መጋ خايبلنا نفصم امين እቲ ንሰምዖ ናይ ዳብሎስ ድምጽ ካብ ድምጽ زحالف ነገር የብሉን حيل የብሉን نفقاد እግዚአብሔር ሰጋ መጋ خايبلنا نفصم كومو زي نغبر እዚ ዝብለኩም ዘለኹ حققات عين ለማመዱና ነዚ حققات ዝተለማመድና ብዙሓት ኢና አንጻርት ዳብሎስ ዝብለና መስከድና ክብር እግዚአብሔር ዝራአና ብዙሓት ኢና ነቲ እንሰምዖ ድምጽታ ሰጊርና መስሐለፍና በቃ ክብር እግዚአብሔር ዝራአና መሳኽራብ ዝለና ማዓት ነህምያ ነታ ዝፈረሰት ቤተ መቅደስ ክሰርሕ ኣብ ዝተንሳኣሉ እዋን ብዙሕ ማህለኾታት እንቅፋታት ገጢሞይ ሓቀይደ ቅዱሳን ካብ እዩ ከባኽሩ ብዙሕ ድምጽታት ናው የምጹ ነይሮም ነህምያ ግን ኣብ እዩ አምላኽ እንበር ኣብ ትሰምዖ ድምጽታት ስለዘይ ተኮረ ኣብ ስራሕ አሎኒ ኮርዳይ ከአለንን ኢሉ ስለዝበለ ዝጀመሮ ክውድቕ ኢሉ አሜን እቲ ጸላኢ ዘስምዖ ድምጽታት ኮይኑ ጆኒ ቅዱሳን እቲ ነህምያ ዝሰምዖ ድምጽታት ብሙሉ ኣብ ህይወት ነህምያ ኮይኑ ኖ ኣይኮነን ጸላኢ ኩልሳ መታን እውት ህይወት ከይልወና ኣብዘን ተሪፈናና ዘሎ ዓመታት ንእግዚአብሔር አስሚርና ኸይና ሓልፍ እንታይ ዝገብር እንደሕር ኢልኩምኒ ብዝተፈላለየ ድምጽታት ይናባና ዝመጽእ መብዛሕቲ እዋን ከዓ በዚኣ ኣብ ብዙሓት ሰባት ይእወት ኣነ ዘስተባሃልክዎ በዚ ተዓዊቱ ርእዮ ኣለኹ ዳብሎስ ስለምንታይ ከምኢሉ እንደሕር ኢልኩምኒ መብዛሕቲና ኣብ ክንድነ ተሐቀኛ እሙን ዝብሎ በቃ መብዛሕቲና ነቲ ሐቀኛ ነቲ እሙን ዝኾነ አምላኽ ነቲ ዝቦሎ ዝገብር አምላኽ እናአምኖ ነቲ ሐሳዊ ፋብሪካ ሓሶት ዘለዎ ሓሶት ካብ ገዛ ርእሱ ፈጢሩ ዝዛረብ ዘይ እሙን ዳብሎስ ስለናአምኒ ሎሚ ነቲ እሙንን ሐቀኛ ዝኾነ አምላኽና ክነአምኖ ጎይታ ይደግፈና አሜን ምናልባት እዚ ነገር እዚ አስሒኦኩም ከሆነ ክእሊ እዚ ነገር እዚ ግን ተሐቅሱ ካብ ናይ እግዚአብሔር ድምጽ ንላዕሊ አማኒ ናይ ዳብሎስ ድምጽ ይዛአምን እግዚአብሔር ባሪኹ ካሎ እግዚአብሔር በሰማያዊ በረኸት ዘበለ ባሪኹ ካሎ በቃ ተባሪካኻ ተፈውስካ ዝብል ቃል ኮሎ በቃ ድግምት አለካ እንደሕሪሎም ነት ያአምን ነቲ በቃ ከምዝለካ ከምዝ ሰይጣን ዝብሎ ይዛአምን በቃ በሐጽሩ አማኒ ተባሂሉስ ኣብ ክንዲ ነይቲ አቡኡ ድምጽ ዘአምን ኣብ ክንዲ ነቲ እግዚአብሔር ዝብሎ ዘአምን ነቲ ሐሳዊ ያአምኑ that's why ምንም ክትገብር ዘይትኽእል ዘለኻ that's why ክስጉም ዘይትኽእል ዘለኻ that's why ናብ ፍቃድ አምላኽ ዘይንጎይ ዘለና ሎሚ ግን ነቲ እሙንን ሐቀኛን ዝኾነ አምላኽና ክነአምሎ ጎይታ ይደግፈና ካብ 19-23 ከምዚ ይብል ካብ አይሁድ ድማ ብዙሓት ብዛዕባ ሓወን ከጸናነዕወን ናብ ማርያምን ማርታን መጽኦም ነበሩ ማርታ ምምጻ ኢየሱስ ሰሚዓት ቅበሎ ወጸት ማርያም ግና ኣብ ቤታ ተቐሚጣ ነበረት ሽዑ ማርታን ኢየሱስ ጎይታይ ኣብዝንተ ትነብር ስግዳይ ሓዊ ኣይምሞተን ነይሩ ግናኸ ሕጅውን ካብ አምላኽ ዝለመንከ ዘበለ አምላኽ ከም ዝህበካ ፈልጥ ኣለኹ በለቶ ኢየሱስ ድማ ሓዊኺ ክትንስዩ በላ ይብለና ደስብል ቁጥር 19 እንታይ ዝብል ካብ አይሁድ ድማ ብዙሓት ብዛዕባ ሓወን ከጸናነዕወን ናብ ማርያምን ማርታን መጽኦም ነበሩ ይብለና እዞም ሰባት ብዛዕባ ሓወን ከጸናነዕወን እዮም ናብ በዓል ማርያምን ማርታን መጽኦም ጎይታ ኢየሱስ ግና ከጸናነዕን ዘይኮነ መጽኡ ክድብሰን ነቲ ንሳተን ኦሮማይ ዝበልኦ ነገር ክሕቁፈን ይናብአን መጽኡ ክብርን ጎይታ ይኹን አሜን አሜን ሰብ እታ ናይ መወዳእታ ክገብራ ዝኽእል ነገር እዮም ዞም አይሁድ ገይሮም በቃ ማክሲመም ሰብ ክገብሮ ዝኽእል ከጸናነዓካ ጥራይ ዝኽእል ጽንዓት ይሓብካ ጥራይ ክብለካ ዝኽእል ጎይታ ግን ካብኡ ዝሓለፈ ነገር ኣለዎ እግዚአብሔር ስሙ ይባረክ ኣነ ንስኻትኩምን ካብዚ ኣነ ለዓለ ክንገብራ ንኽእል የለን ትኔ አምላኽ
نأمالختي أملا نايقويتت قويتا اتي أبلعل موتن هيوتن سلطان زلوو نايتنس أملا نابيتكا نابقوداخا نابتي ملسي سعانكا لحطوخا خمتس خلوغنا كوينو زي فلت نغاري زخون كبرن قويتا يخون آمين آمين من البات مارتان ماريامن يسوس كمتم كالوت أيهود كتسنعنا أنيلو مصدق أمزامرتو زمت أمسيلوون كوني خلي مهنياتو حاون على الأزار كاب زموت 4 معالت سلازقبرة مالتي أنا نزخف كل ساعة خنببو خلوخ انتاي زبل حقيو قويتا نزبي تسب كفوتو يزبل قويتا يسوس كريستوس نزبي تسبزي يفكرهم كم زنبرق على الأملاخي نقرنا حق ايدو نزقال كنبب كله حقيو قويتا خفوتو ميبل كم زابزقال ننببو بعل مارتا نبي يسوس ملأخت مثل أخالو قويتا ملأختن بتحوه نسوس أي متل أبتي نساتن زليو ساعات زي متل حجي حاول مسموته مستقبره مسمته أجرمكمن كقبل أموتن عزي جرمني عزي يدنقني كم تعنتوي تيدي حاول زبلوز نبره قال أملا أبقطر إسان تايب لنا مارتا ممصا يسوس سميعا كتقبلو وصات يبلنا كمتي ابز حلفو سمون زبلكو انا نسخاتكم نزقال كنا نببو خولنا على ازر كمزتنس وي كمزتنس غيرنا سلنببو اتقانزا نايزن كلت احد كردانا يكلني انا نسخاتكم اوريدي نزي مصحف قدوس كم فيكشن سلازنببنايو موداتو نايز مصحف سلنفلطو اتقانزا ابتقال اتيحات ندهر زيري اخايو ابتمنفس اتيحان ندهر زيري اخاي خرد اكا يكلني بعال مريم نتي يسوس كغبرو حاسيبو زلو منم زفلطو نغير يلن سلازي خاين كلتين غويتاي ابز تتنبرسي قدي حاوناي موتن نيرو إلن ناي وشتن غواهي نغيرنو ازي خايو انا نزناحات كدنقن زغبرني اتو غواهي حزن كاب غويتا ايرحقن القدسان سلمنتاي غويتا لمينا زي سمعنا صويعنا زي ملسلنا إلن كابتي زفقرن غويتا كابتي زفقرو غويتا ايرحقن كم تقدمن نخقبلو نابو مصين كبرن غويتا يخون كاب زغرمكم بزوحات صبو غيركم سمعني كاب زغرمكم بزوحات املاخ يلنا مبال زخدو كم زخونتات كغطمم كولوي قدوسان اتوم اب هيوتنا زخونو نغرات نا اغزابير املاخنت كقيرو ايكلوني بتوم اب هيوتنا زفرارقو نغرات نغزابير كنوسنو دما ايغباناني بعال مارتا يسوس فواسي مخانو زي امنا سلازخونا يكونن حون مويتو صبو غيركم سمع بعال مارتا بعال مريم يسوس كريستوس فواسي مخانوس سلازي امنا ايكونن غويتا خفوسو زي مصل بعال مارتا قندنا بغويتا ملئت مسدري ان مخنيات غويتا مصينا حون كحويلني ناب غويتا ملئت صدالو خلوا اب كالنت غويتا بمؤمان ملئت سديده غويتا فواسي خلو انخ على نحون سلازي فوسو غنا اب غويتا ايغرمرمان كاب غويتا ايرحقان زلمنايو اي حبنان الانون اب غويتا اي تقطعن غويتا نعينا احدكم يدغفنا بزحات يوم اب كم زخونتات اب غويتا زقطعو مس املاح زباسو كاب املاح دما زرحقو منالبات لومي اما اخلنا مس اغزابير استباسكم مس اغزابير استخواركم سبات اندحر اللهم قلطيفكم محرت حتتو حنسابكو اغزابير نسو املاح كم زخونه نزنقوينا املاح مالت غزائي بعال سلطان غبارن حداغن ملاخي كله سجدلو نكله زفطره ابل كله حيلن ملكن زلو مالتي املاحنا كقتلن كمهرن بينو سلطان زلو نسو تراي سلازي مسزي غويتا مسمما عنبر باسي ايواصاناني نا اغزابير قال اب قداماي ساموئيل كم تانتو يزنبب كلكم اب قداماي ساموئيل كلتا 10 همزي توم اغزابير زصاررو سبربر يبلو يبلنا سلازي املاحنا
ምስ ኣምላኽና ምስ መማዕንበር ምጽራራ ያዋጻናኒ ሃሌሉያ ካብዓል ማርያምን ማርታን እንመሃሮ ብዙሕ ትምህርትታት ኣሎ ሓደ ካብኡ እንታይ እዩ እንደህርኢልና ማርታ ንኢየሱስ ክትቀበሎ ምስ ወጸት ፈጺማ ኣብ ኢየሱስ ክትግሮምርማይ ንሪኣኒና እዚ ማለት ዝተሰማዓ ጓሂ ኣይተዛረበትን ማለት ግን ኣይኮነን ማርታ ናይ ኢየሱስ ምምጻ ምስ ሰምዐት ናብ ኢየሱስ መጽያ ዝበለቶ ሓደ ነገር እዩ ጎይታይ ኣብዚ ተትነብር ስግዲ ሓወይ ኣይምሞተን ነይሩ ኢላቶ እዚ ቃል እዚ ድማ ናይ እምነት ቃል እምበር ናይ ምግሩምራም ቃል ኣይኮነን ኣሜን ማርታ ኣብዚ ሓቂያ ተዛሪባ ጎይታ ኣብቲ አልዓዛር ሓሚሙ ደቂሱሉ ዝነበረ ቦታ ነይሩ እንተዝኸውን ጎይታ ክፍውሶ ይኽእል ነይሩ ምፈወሶ ነይሩ ጎይታ ኢየሱስ ኖን ነቶም ምስኡ ሕብረት ዘለዎም ዘፍቅርዎ ነቶም ዘይፈልጥዎ ዝለመንዎ ዝገብር ጎይታይ ስለዚ ማርታ ኣብዚ ተዛረበቶ ዘረባ ሓቂ እዩ ጎይታ ኣብ ዘለዎ ስፍራ ምንም ክቀውን ኣይክእልን ክብርን ጎይታ ይኹን ማርታ ንጎይታ ኢየሱስ ጎይታይ ኣብዚ ተትነብር ሲ ግዲ ሓዋይ ሞተን ምስ በለቶ ወሲኻ እተዛረበቶ ቃል እንታይ እንደሕሪልና ግናኸ ሕጅውን ካብ ኣምላኽ ዝለመንካ ዘበለ ኣምላኽ ከም ዝህበካ ፈልጥ ኣለኹ በለቶ ይዝብለና ኣብዚ ማርታ ይረዳኣ ኣይረዳኣ ናይ እምነት ቃልያት ዝዛረብ ዘላ ክብርን ጎይታ ይኹን ጎይታ ኣብዚ ተትነብር ግዲ ሓዋይ ሞተን ዝብል ቃልን ግናኸ ሕጅውን ካብ ኣምላኽ ዝለመንካ ዘበለ ኣምላኽ ከም ዝህበካ ፈልጥ ኣለኹ ዝብል ቃል ናይ እምነት ቃል እዩ መን እያ ነዚ ትዛረብ ዘላ እንድሕር ኢልና ጽቡቅ ኬርኩም ስምዑ መን ያ ነዚ ቃል እዚ ትዛረቦ ዘላ እዚ ቃል እዚ ካብ ኣፍ መን ይዝወጽእ ዘሎ እንድሕር ኢልና እታ ሓዋ ዝቀበረት ማርታያ ከምዚላ ምስ ጎይታ ትዘራረብ ዘላ እግዚአብሔር ስሙ ይባረክ እቲ ኣብ ህይወተን ዝጎነፈን ሓዘን ነቲ ምስ ጎይታ ዝነበረን ሕብረት ኣየበላሸውን እዚ ኻ ዘሐጉሰን እግዚአብሔር ስሙ ይባረክ ማርታ ኣብዚ ንጎይታ እቲ ዝተሰምዓ ናይ ውሽጥ ነግሮ ኾላይና ንርኢ ዘሎና እቲ ማርታ ተዛረበቶ ብዛዕባ ማርታ እዩ ዝዛረብ ኣሜን ብዛዕባ ማርታ በፂሓቶ ዘላ ደረጃ እምነት ርድኢት እዩ ዝዛረብ ካብቲ ተዛረበቶ ተበጊስና እቲ ብዛዕባ ጎይታ ዘለዋ ፍልጠት ርድኢት ክንመዝን ንኽእል ኢና ማለት እዩ ክንዛረብ እንዛረቡ ዘረባታት ቅዱሳኔ እንዛረቡ ዘረባታት አቤናይ መንፈሳዊ ደረጃ ከም ዘሎና የመላኽቱ እዮም ማርታ ዝነበራ ርድኢት ኮነ እቲ ብዛዕባ ትፈልጦ ፍልጠት ንሱ ስለ ዝነበረያ ጎይታይ ኣብዚ ተትነብርሲ ሓወይ ኣይምሞተን ኢላቶ ንጎይታ ማለት እዩ ጎይታ ድማ ንኽትርድኦ አጸጋሚ ከቢድ ዝኾነ ነገር ድማ ክዛረባ ኾሎ ንርኢ ማለት እዩ ካብ 24-29 እንታይ ብል ኢየሱስ ድማ ሓውኽ ትንስኡ በላ ኢየሱስ ከዓ ትንሳኤ ህይወትን ኣነየ እቲ በኣይ ዝኣምንሲ እንተሞተ እኳ ብህይወት ክነብር እዩ ነፍሱ ወከፍ ብህይወት ዘሎ እሞ በኣይ ዝኣምን ከዓ ንዘለዓለም ኣይክመውትን እዩ እዚ ዶ ተኣምኒ ይበላ ንሳ እወ ጎይታይ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ ኣሚን ኣለኹ በለቶ እዚ ኢላ ኸደት ንማርያም ሓብታ ድማ ሰላሕ ኢላ መምህር መጽኡ ይጽዋዓክ ኣሎ ኢላ ጸዋዓታ ንሳ ዝምሰመት ቀልጢፋ ትንስአት ናብኡን ከደት ይብለና ጎይታ ንማርታ እንታይ ኢልዋ ሓውኺ ክትንስኢ ኢልዋ እዚ ነታ ሓዋ ካብ ዝቕበር 4 መዓልቲ ዝገበረ ማርታ ልዕሊ ምርድኣ ስለ ዝነበረ እንታይ ኢላ ንጎይታ መሊሳትሉ ማርታ ድማ በታ ዳሕረይቲ መዓልቲ ብትንሳኤ ከም ዝትንስሲ ይፈልጥ ኣለኹ በለቶ ይብለና ማርታ ጽቡቅ ጌርኩም ስምዑና ቅዱሳን ማርታ ስለምንታይ ብዛዕባ ትንሳኤ ተዛሪባ እንድሕሪልኩምኒ ሓደ ማርታ 4 መዓልቲ ኣብ መቃብር ዝገበረ ሬሳ ተንሲኡ ሪኣን ሰሚዓን ኣይትፈልጥን እያ ስለዚ ጎይታ ብዛዕባ ሕጂ እዩ ዝዛረብ ዘሎ ኢላ ክትሓስብ ኣይትኽእልን እያ ብኻልኣይ ደረጃ ድማ ማርታ
ጎይታ ብዛዕባ ሕጅና ተዛረበ ብዛዕባ መጻኢ ዝፍጸም ትንሳኤ ተዛረበትሉ ምክንያት ስለምንታይ እንደሕሪልና ማርታ ዘለዋ ምርዳእ ፍልጠት ንሱ ስለዝነበረ ኖን ብዛዕባ ጽቡቅ ገይርኩም ስምዑ ቅዱሳን ኖን ብዛዕባ ሞይቱ ዝተቀብረ ነገርና ብዛዕባ ብሂወት ዘሎ ነገራትና እኳ እናተዛረበና ኢና ጎይታ ዘይና አምኖ አይኮ እዚ ደይኮነ እንተ ሓቂ ቅዱሳን ኖን ሞይቱ ዝተቀብረ 4 መዓልቲ ዝገበረ ዝጨንወረ ሬሳ ብዛዕባ ዝጨንወረ ሬሳ ተዛሪቡና ብዛዕባ ብሂወት ዘሎ ነገራትና እኳ ጎይታ ተዛሪቡና ኢና ንኽነ አምኖ ንሽገር መብዛሕቲና ግን ብዛዕባ ማርታ ወይ ብዛዕባ ካልኦት ሓሳብ ክንህብ ኣይንሽገርን ኢና ማርታ ከመይላ ያሞ ሓወክትን ሲኢላ ክትሓስብ ስለዚ ኸኣ ኣብዚ ብዛዕባ ዘለዋ ርድኢት ብዛዕባ ትፈልጦ ትዛረብ ዘላ ጎይታ ኢየሱስ ማርታ ነቲ ዝበላ ከም ዘይተረዳኣ ምስ ፈለጠ እንታይ ኢልዋ ትንሳኤን ህይወትን ኣነ እቲ በኣይ ዝኣምን ሲ እንተሞተኳ ብህይወት ክነብር እዩ ነፍሱ ወከፍ ብህይወት ዘሎ ድማ በኣይ ዝኣምን ሲ ንዘለዓለም ኣይክመውትን እዩ እዚ ዶ ተኣምኒ ኢኺ ኢሉ ክሓታ ከሎ ንርኢ ንስኻ መሊሳ ከምዛ ነታ ጎይታ ዝበላ ነገር ተረድአት ጎይታይ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ አሚን ለኹ ኢላ ክትምልሰሉ ኮላ ንርኢ ጎይታ ናይ ጎይታ ሕቶ ንጹር ይቅዱሳን ናይ ጎይታ ሕቶ ኣብሲ ንጹር ኣነ ትንሳኤ ህይወትን ከም ዝኾንኩ እቲ በኣይ ዝኣምን እንተሞተኳ ብህይወት ከም ዝነብር ንሱ ጥራይ ዘይኮነስ ነፍሱ ወከፍ ብህይወት ዘሎ እሞ በኣይ ዝኣመነ ንዘለዓለም ከም ዘይመውት እዚ ዶ ተኣምኒ ክዝብል ናይ ጎይታ ሕቶ አልዓዛር ከም ዝትንስእ ወይ ከተንስኦ ከም ዝኽእልሲ ተኣምኒ ዲኺ ዝብል ማርታ ግን እወይላ ዝመለሰቶ መልሲ ትክክለኛ መልሲ ኣይነበረን ማርታ እንታይ ኢላ መሊሳ እወ ጎይታ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ አሚን ለኹ ኢላ መሊሳ ኢየሱስ ንሱ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃኑ ምእማን ሓደ ነገር እዩ ዝጨነወ ራብእቲ ዝገበረ ሬሳ ከተንስእ ከም ዝኽእል ምእማን ድማ ካልእ ነገር እዩ ሓቀይዶ ማርታ እንድሕር ንጎይታ ኢየሱስ ከም መሲሕ ተቀቢላቶ ንሱ ክርስቶስ ወዲ ኣምላኽ ምዃኑ እንድሕር አሚና መልሳ ክኸውን ዝነበሮ እወ ጎይታ ይኣምን ጥራይ ይኸውን ነይርዎ ማርታ ግን እወ ጎይታ ኢላ ክተብቀ ነቲ ጎይታ ዝደልዮ መልሲ ከይመለሰት ንማርያም ሓብታ ክትጽውዕ ንጎይታ ዝነበሮ ቦታ ሓዲጋ ክትከይድ ኮላ ንርኢ ማለት እዩ ካብዚ ክንዘራረበሉ ጸናሕና ክፍሊ ማለት ካብቲ ኣብ መንጎ ኢየሱስን ማርታን ዝነበረ ዝርርብ ብዙሕ ክምለሱ ዘለዎም ሕቶታት ብዙሕ ክንዘራረበሉ ዘለና ሓሳባት ከም ዘለዉ ንዓይ ዝርዳኣኒ ንኣብነት ጎይታ ኢየሱስ ንማርታ ሓውኽ ትንስኡ ምስ በላ ማርታ ንጎይታ እንታይ ኢላ መሊሳትሉ በታ ዳሕረይቲ መዓልቲ ብትንሳኤ ከምዚ ትንስእ ፈልጥ ኣለኹ ኢላ መሊሳትሉ ኣለኹም ዶ ምሳይ ምናልባት ኣነ ንስኻትኩምን ማርታ ኣብዚ ብዛዕባ ዓይነይቲ መዓልቲ ትዛረብ ከም ዘላ ክርዳኣና ይኽእል ይኸውን እዩ ስለዚ ዘይርዳኣና እውን ክህሉ ይኽእል እዩ ስለዚ ነዚ ቃል ክንንብብ ከለና ስቑልና ክንሓልፎ ኣይግባኣናን እዩ ማርታ ብዛዕባ እንታይ ኣብዚ ትዛረብ ዘላ ኢልና ክንሓትት ክንምልሶ ኣዝዩ ኣገዳሲ እዩ ማርታ ኣብዚ ተንኪፋቶ ዘላ ሓሳብ ቀሊል ሓሳብ ኣይኮነን እዚ ፍጻሜ ኩላህና ብሓንቀውታ ንጽበዮ ፍጻሜ እዩ ብዛዕባ እዚ ፍጻሜ እዚ ኩሉ ኣማኒ ክፈልጦን ክርድኦን ኣለዎ ኢለ ዝኣምን ኢየሱስ ጎይታ እዩ ኣብዚ ነተን ሕቶታት ኣልኢልና ክንዘራረበሉ ኣዝዩ ኣገዳሲ ዝብሎ ሕቶታት እንታይ እዩ ትንሳኤ ማለት እንታይ ማለት እዩ ክንብል ኣዝዩ ኣገዳሲ እዩ ብዛዕባ ትንሳኤ ክንዛረብ ኢና ኢለ ሓሲበ ነይረ ትዛረቡ ኢኹም ዝብል ሓሳቡን ነይሩኒ ትንሳኤን ህይወትን እየ ክብል ከሎ እንታይ ማለት እዩ ትንሳኤን ህይወትን እንታይ ምትሕሓዝ ኣለዎ ትንሳኤ መዓስ ዝኸውን ኣብ ትንሳኤ ዝኾኑ ፍጻሜታት እንታዮም ኣብ ትንሳኤ ኩሉ ዲዘ ትንስእ ዋላ ብጎይታ ዝኣመኑ ጥራዮም ዝትንስኡ ዝብሉ ሕቶታት ክንምልሶም ኣገዳሲ ኮይኑ ይስምዓኒ ሓቀይዶ ቅዱሳን ትንሳኤ ዝብል ቃል ብግሪክ አናስታተስ ይብሎ ትርጉሙ እንታይ ማለት እዩ አናስታሰስ ማለት ከም እንደገና ካብ ሞት ናብ ህይወት ምትንሳእ ማለት እዩ
ካሞት ምትንሳ ከም እንደገና ምትንሳ ወይ ደው መባል ዝብል ትርጉም ኣለዎ ሓደ ሰብ ክትንስእ ኾሎ ካሞት ክትንስእ ኾሎ ካል ሰብ ኮይኑ ኣይኮነን ዝትንስእ ሓደ ሰብ ካሞት ክትንስእ ኾሎ ብህይወት ክመጽእ ኾሎ ንሱ በዓልዩ ምንም ዝቕየር ነገር የለን ነቲ ዝሞታል አዛር ጎይታ ከተንስኦ ኾሎ ነዚ ተገኒዙ ዝተቐብራል አዛር እምበኣር ካልኣል አዛር ኣይኮነን ከተንስእ ኣብ ቀዳማይ ቆሮንቶስ ምእራፍ 15 ካብ 12 ክሳብ 13 ከም ዝብል ቃል ኣሎ ክርስቶስ ካብ ሙታት ከም ዝተንስአ ካብ ዝስበኽ ደኣ ከመይሎም እዮም ሓያሎ ካባኻትኩም ትንሳኤ ሙታት የልቦን ዝብሉ ዘለው ትንሳኤ ሙታት ዘይልቦን ተኾይኑስ ክርስቶስ ድማ ይተንስአን ይብል ክርስቶስ ሞይቱ ክርስቶስ ይተንስዩ አሜን እቲ ፍልል እንታይ እዩ ኢየሱስ ሞይቱ ትንስእ ኾሎ ካልእ ዝኸበረ ስጋ ለቢሱ ይተንስዩ መጽሓፍ ቅዱስና ጻድቃንን ኃጥኣንን ከም ዝትንስኡ ይዛረብ እዩ ሐዋርያ ጳውሎስ ኣብ ግብረ ሐዋርያት 24:15 አይሁድ ከሲሶም ኣብ ቅድሚ ፊሊክስ ምሳቅረብዎ ክዛረብ ከሎ ከምዚ ኢሉ ነይሩ ከምቲ ንሳቶም ንጻድቃንን ንኃጥኣንን ትንሳኤ ክኸውን ዝጽበይዎ ከምኡውን ኣነ ኣብ ኣምላኽ ተስፋ ኣለኒ ብምባል ጻድቃንን ኃጥኣንን ኣብ ታድሓሬቲ መዓልቲ ኣብ ታማርታ ዝጠቐተታ መዓልቲ ኣብ ትንሳኤ ከም ዝትንስኡ ክዛረብ ከሎ ንርኢ ማለት እዩ ስለዚ መንዮም ኣብ ትንሳኤ ዝትንስኡ እንድሕር ኢልና ጻድቃንን ኃጥኣንን እዮም ኣብ ትንሳኤ ትንስኡ ቶም ጻድቃናት ዝኸበረ glorified body ክንለብስ ኮለና ናብቲ እግዚአብሔር ዘዳልወና ናብ ክንከይድ ኮለና እቶም ኃጥኣን ድማ ናብ ሲኦል ክድርበዮም ማለት እዩ ኣብ መጽሓፍ ቅዱስ ብፍላይ ኣብ ሓድሽ ኪዳን ኣብ ብዙሕ ቦታታት ብዛዕባ ትንሳኤ ተጻሒፉና ኣሎ ኢየሱስ ባዕሉውን ኣብ ብዙሕ ክፍልታት ናይ መጽሓፍ ቅዱስና ብዛዕባ ትንሳኤን ብዛዕባ ድሕሪ ሞት ዘሎ ህይወትን ምሂሩ እዩ ንኣብነት ኢየሱስ ምስቶም ትንሳኤ ሙታን የለን ኢሎም ዝኣምኑ ሰዱቃውያን ዝገበሩ ዝርርብ ሓደ ኣብነት እዩ ነዚ ኣብ ማርቆስ 12 ካብ 18 ክሳብ 27 ወይ ኣብ ማቴዎስ 22 ካብ 23-33 ከምኡውን ኣብ ሉቃስ 20 ካብ 27 ክሳብ 40 ንረኽቦ ኢና ኢየሱስ ኣብ ዝተፈላለዩ ኣጋጣሚታት እውን ብዛዕባ ናይ ዘለዓለም ህይወት ተዛሪቡ እዩ ናብ ማርቆስ 10 ካብ 17 ክሳብ 31 ማቴዎስ 19 ካብ 16 ክሳብ 30 ከምኡውን ኣብ ሉቃስ 18 ካብ 18 ክሳብ 30 ከይድና ነንብብ ኮለና ድሕሪ ሞት ህይወት ከም ዘሎ የረጋግጸልና ጎይታ ኢየሱስ ኣብ ወንጌል ዮሓንስ ምእራፍ 5 ድማ ብዛዕባ ትንሳኤ ሙታን ብግልጺ ተዛሪቡሎ ጎይታ ኢየሱስ ኣብ ቁጥሪ 25-26 እንታይ ኢሉ ኢየሱስ ከዓ ትንሳኤ ህይወትን ኣነ እቲ በኣይ ዝኣምንሲ እንተሞተ እኳ ብህይወት ክነብር እዩ ነፍሱ ወከፍ ብህይወት ዘሎ በኣይ ዝኣምን ከዓ ንዘለዓለም ኣይክመውትን ብምባል እቶም ብኡ ኣሚኖም ዝሞቱ ኾነ እቶም ክሳዕ ንሱ ብኽብሪ ዝግለጽ ብህይወት ጸንሑ ንዘለዓለም ከም ዘይሞቱ ክዛረብ ከሎ ንሪኦ ማለት እዩ ሐዋርያ ጳውሎስ ኣብ ቀዳማይ ተሰሎንቄ ምእራፍ 4 ካብ 13 ክሳብ 17 ኣብ ካልኣይ ተሰሎንቄ 2 ካብ 1-12 ኣብ ቀዳማይ ቆሮንቶስ ምዕራፍ 18 እውን ብዛዕባ ዝጽሒፉልና ኣሎ ከምቲ ሐዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 15 ካብ 13 ክሳብ 14 ዝጽሓፈልና ክርስትና ብዘይ ትንሳኤ ትርጉም ዘይብሉ ህይወት እዩ አሜን ትንሳኤ ሙታት ዘይልቦን ተኾይኑስ ኢሉ ሐዋርያ ጳውሎስ ክርስቶስ ድማ ይተንስአን ክርስቶስ ዘይተንስአ ተኾይኑስ እምበኣር ስብከትና ኾንቲዩ እሞ እምነትኩሙን ከንቱ እናበለ ክርስትና ኣብ ናይ ክርስቶስ ሞትን ትንሳኤን ተመስረተ ከም ዝኾነ ይገልጸልና ጎይታ ኢየሱስ ኣነ ትንሳኤን ህይወትን እየ ክብል ከሎ እምበኣር ኣነ ካብ ሞት ዘተንስኣኩም ኣነ ኣምላኻዊት ህይወት ዝህበኩም ይዝብለና ዘሎ ክብሪ ንጎይታ ይኹን አሜን ኣነ ካብ ሞት ናብ ህይወት ዝጽዋዓኩም ኣነ በቃ እታ ዘለዓለማዊት ህይወት ትበሃል ዝህበኩም እዩ ዝብለና ዘሎ እግዚአብሔር ስሙ ይባረክ ካብ 28 ክሳብ 30 ከም ዝብል ቃል ኣሎ እዚ ኢላ ኸደት ንማርያም ሃብታም ድማ ሰላሂላ መምህር መጺ ጽዋዓክ ከሎ ኢላ ጸዋዓታ ንሳ እዚ ምሰመት ቀልጢፋ ተንስአት ናብኡን ከደት ኢየሱስ ኣብቲ ማርታ ተቀበለቶ ስፍራ ጸንሐ እምበር
ናብ ዓዲ ኣተው ነበረ እቶም ከጸናንዑ ምስኣ ኣቤት ዘለው አይሁድ ግና ማርያም ቀልጢፋ ብድድ ምባላን ሙጻን ሪኦም ናብ መቃብር ከይዳን ኣብኡ ትበኪያ ኢሎም ሰዓብዋ ማርያም ናብቲ ኢየሱስ ዘሎ ስፍራ መጽያ ምስራኤቱ ኣብ እግሩ ተደፊኣ ጎይታ ኣብ ዝተተነብር ስግዳ ሓዋይ ሞተን ነይሩ በለቶ ሽዑ ኢየሱስ ንሳ ክትበኪ ከላ ቶም ምስኣ ዝመጹ አይሁድ ክበኺ ይኸለው ርዩ ብመንፈሱ ተኪዙና ሓነቕነቐ ኣበይ ኣንቢርኩሞ በለ ንሳቶም ካ ጎይታ ንዓሞ ረአይ በልዎ ኢየሱስ ነብዐ ስለዚ አይሁድ እስከ ረአዩ ክንደይ የፍቅሮ ነይሩ ገሊኦም ግና እዝነ ኢንቲ ትእውር ዝኸፈተስ ነዝውን ከምዘይ ሞት ክገብር ዶ ኣይመኽኣልን በሉ ይብለና ኢየሱስ ንማርታ አልዓዛር ከም ዝትንስ ንሱ ትንሳኤ ህይወት ከም ዝኾነ ማንም እቲ ብኡ ዝኣመነ እንተሞተ እኳ ብህይወት ከም ዝነብር ነፍሱ ከብህይወት ዘሎ እሞ በኣይ ዝኣምን ከዓ ንዘለዓለም ኣይክመውትን ምስ በላ ጎይታ ሓደ ሕቶ ሓቲትዋ ነይሩ ናይ ጎይታ ሕቶ እንታይ ዝብል ነይሩ ነዚ ክብለክ ዝጸናሕኹ ኩሉ ተኣምኒ ኢኺ ዝብል ነይሩ ማርታ ድማ እወ ጎይታይ ንስኻትና ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃን ከኣሚን ኣለኹ ኢላ ዘይተሓተቶ ሕቶ መሊሳ ንጎይታ ኣብቲ ዝነበረሉ ስፍራ ሓዲጋያ ንማርያም ሓፍታ ክትጽዋዓ ዝኸደት ናይ ጎይታ ሕቶ ኣነ ክርስቶስ ወዲ ኣምላኽ ምዃን ተኣምኒ ዲኺ ዝብል ዘይኮነስ ኣነ ትንሳኤን ህይወትን ምዃነይ ወሃቢ ህይወት ምዃነይ ተኣምኒ ዲኺ ዝብል ነይሩ ማርታ ኣብ ክንዲ እወ ንስኻ ትንሳኤን ህይወትን ከም ዝኾንካ እቲ በኣኻ ዝኣምን ዘለዓለም ከም ዘይመውት ነፍሶከ ብህይወት ዘሎ እሞ በኣኻ ዝኣምን ዘለዓለም ከም ዘይመውት ይኣምን ትብል እወ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃን ከኣሚን ኣለኹ ኢላ ነቲ ጎይታ ክብሎ ዘለዎ ነገር ከይሰምዐት ንሓፍታ ክትጽውዕ ንጎይታ ሓዲጋቶ ክትከይድ ኮላ ንርኢ ማርታ ንማርያም ከይዳ ምጽውዓታ ማርያም ከይደንጎይት ተቐላጢፋ ናብቲ ጎይታ ዘለዎ ስፍራ ያመጽያ ኣሜን ናይ ማርያም ተቐላጢፋ ብድሊላ ሙጻ ነቶም ከጸናንዑዎን ዝመጹ ሰባት ስለዚ ተሓሳሰቦም ናብ መቃብር ከይዳ ኣብኡ ክትበኪያ ኢሎም ደድሕርያ ሲዒቦም ናብቲ ጎይታ ዝነበረሉ ስፍራ ከም ዝመጹ ንርኢ ማርያም ንጎይታ ምስራኤቶ እንታይ ገይራ እንደሕሪልና ኣብ እግሩ ተደፊኣ ኣሜን ኣምሊኻቶ ወርሺፕ ገይራቶ ልክ ከም ማርታ ድማ ጎይታይ ኣብዝን ተትነብርሲ ግዳ ሓወይ ኣይምሞተን ነይሩ ብምባል ዝተሰምዓ ነገር ንጎይታ ክትዛረቦ ኾላን ኣብዝን ንርኢ ዘለና ጎይታ ኢየሱስ ንማርያም እቶም ምስኣ ዝመጹ አይሁዳውያን ክበኺ ኸለው ምስራኣየ እንታይ ይብለና ቃል ኣምላኽ ብመንፈሱ ተኪዙ እናሕነቕነቐ ንኣልዓዛር ኣበይ ከም ዝቀበርዎ ክሓቶም ከሎ ንርኢ ኣብ ቁጥር 35 ኢየሱስ ነብዐ ይብለና ጎይታ ኢየሱስ ናይ ኣልዓዛር ምሟት ኣይኮነን ኣብዚ ከም ዝነብዕ ገይርዎ ጎይታ ኢየሱስ ንኣልዓዛር ካብ ሞት ከተንስኦ እዩ ናብቲ ስፍራ መጽዩ ንጎይታ ከም ዝነብዕ ዝገበሮ ናይ በዓል ማርያምን ማርታን ናይቶም ከጸናንዕዎም ኢሎም ዝመጹ ሓዘን እዩ ከም ዝነብዕ ገይርዎ ጎይታ ርሕሩህ ስለ ዝኾነ ቃንዛ ናይ ደቀ ሰባት ስለ ዝርድኦ እዩ ነቢዑ ኢየሱስ ንሓጢኣት ንሞት ክቐጽዕ ናብዚ ምድሪ መጽዩ ኣብዚ እውን ነቲ ብሞት ዝተሰዓረ ኣልዓዛር ከተንስኦ እዩ ናብቲ ስፍራ መጽዩ ካልእ ንጎይታ ኣብዚ ነቶም ብኡ ዘይኣመኑ እዩ ነቢዕሎም ቅዱሳን ጎይታ ካልእ ዘንብዖ ነገር እንታይ እንደሕር ኢልና ነቶም ብኡ ዘይኣመኑ ርእዩ ነቢዑ ነቶም ተስፋ ዘይብሎም ነቶም ንዕኡ ዘይንገሱ ንዕኦም ይበኺሎም ኣብዚ እቶም ብኢየሱስ ዝኣመኑ ከምቲ ኣብ ህይወት ኣልዓዛር ዝኸውን ዘሎ እንቶም ሞቱ እኳ ብህይወት ክነብሩ እዮም እቶም ብክርስቶስ ዘይኣመኑ ግና ሓደ ሞት ጥራይ ዘይኮነ ዝሞቱ ክልተ ሞት እዮም ዝሞቱ ጎይታን በዓር ስለቶም ዘይኣመኑን እንኮላ እዩ ኣብዚ ክፍሊ ዝነቢዑ እቶም ንጎይታ ክነብዕ ኸሎ ዝረኣይዎ አይሁድ እንታይ ኢሎም እስከ ረኣዩ ክንደይ የፍቅሮ ነይሩ ክብሉ ኸለው ንርኢ ገሊኦም ግና እዚ ዓይንቲ ትእውር ዝኸፈተስ ነዚ እውን ከም ዘይመውት ክገብሮ ዶ ኣይምኽኣለን ክብሉ ኸለው ንርኢ እዞም ዓይንቲ ትእውር ዝኸፈተስ ነዚ እውን ከም ዘይመውት ክገብር ዶ ኣይምኽኣለን ኢሎም ዝበሉ ነቲ ኢየሱስ ዝገበሩ ተኣምራት ዝሰምዑ ኾኑ ወይ ዝረኣዩ ኾኑ ኣለዎም ብዝኾነ ካብ ሰናይ ድሌት ተበጊሶም ይኹን ከሽከዓልሉ
نأتي كألت قويتا أب حتو ملكت كأتوه خلوين أبزن ريزالنا نأكزابير قال طبق غيركم سمعني نأكزابير قال عبدوغع إرميا سلسة إسران شدشتن كم زيبل نمدحان أكزابير تسفى مقبارن بحدقات متصباين سنايو يبل آمين نمدحان أكزابير تسفى مقبارن بحدقات متصباين سنايو يبل إذن سبات بحدقات نتقويتا زغوكو أب كل زصبايو تحاولهم بزحكم نخلوين أبزن ريزالنا بويتا نعين نعهدكم من كمزي إنكنا بوصل حنا قال حدو أبكن كون يدقفنا بويتا بنجر كل يباركم صدقوا يزحلكم نايلون مصنعتنا زودينا لنا صلينا هنودينا داوكم حفاظكم